መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ናይዚ ቆልዓ ወዲ ሶማል ኣምፅአ ነይረ፣ ምስቲ ወድና ናይ ጳውሎስ ማለት እዩ። ከም ዝድለይ ዘሎ እዚ ቆልዓ እዚ ከዓ ኣብ ጊያማስሃይም ጠፊኡ ነይሩ፣ ኣብ ፋልስ ማለት እዩ፣ ኣብ ጀርመን፣ ደቡብ ጀርመን ማለት እዩ። ሕጂ እዚ ቆልዓ ግን ሎም መዓልቲ ተረኺቡ፣ ኣብ ፈረንሳ እዮም ረኺቦሞ። ኣብ ፈረንሳ ከዓኒ ፖሊስ ሒዞሞ ማለት እዩ። ኣቦኡ ሎሚ ተቐቢልዎ። ኣብዚ ግን ክንብል ዘለና ቀዳማይ ግዜ ኣይኮነን ካብ ገዛ ሃዲሙ ማለት እዩ። 12 እዩ ዕድሚኡ፣ ፋየር ኤጅ እዩ። ያ፣ እቲ ዋዒ ዘለካ ዕድመ ማለት እዩ። ሶ ቅድሚ ሕጂ ከማን ኣብ ፈረንሳ ሒዞሞ ኣብ ሃይም እትዮሞ ኣብ ከምዚ ኮሌጅ ንበይኑ ከም ስደተኛ ዝመፀ መሲልዎም ናብ ፈረንሳ፣ ካብቲ ኮሌጅ ከዓ መሊሱ ሃዲሙ። ሕጂ ከዓ ድሕሪ ክንደይ መሊሶም ረኺቦሞ ማለት እዩ። ኣብ ሓደ ባንሆፍ ነይሩ፣ ኣብ ፈረንሳ ማለት እዩ። ስለዚ ሎም መዓልቲ ተመስገን ኣምላኽ እዚ ኣቦኡ ከምፆ እዩ ማለት እዩ። ምስ ዩግንድኣምት ክራኸቡ እዮም፣ ምስ ያ ፖሊስን ዩግንድኣምትን እዚ እቲኦም ስድራ ቤትን ኣኼባ ኣለዎም ማለት እዩ። እዚ ከዓ ክነግረኩም ይደሊ። በቲ ሓደ ወገን ያ የሐጉሰካ እዩ፣ ቅሳነት ከዓ ንኩላትና ይኸውን ማለት እዩ። እንታይ ደኣ ክንዲ ዝቆለውዑ ይጠፍኡ ኣለዉ ከዓ ከይንብል ከይንፈርሕ። ካልኣይ ነገር ከዓ ከምኡ ናይ ወድና ጳውሎስ ይግበረልና። ገለ ጽቡቕ የስምዓና ኣምላኽ። ድማ ከዓ ካልእ ከዓኒ ያ ዝተፈላለየ ኬስስ እዩ ዘሎ ማለት እዩ። እዚ ወዲ 12 እንድዩ፣ ክሳብ ሕጂ ኣይተፈለጠን ነይሩ። ፈሊጡ ድዩ ሃዲሙ፣ ተሰሪቑ ድዩ ወይ ምሽ ኣለኩም ብዙሕ ምኽንያት ክህልው ይኽእል እዩ። ሶ እዚ ከማን ያ ከም ትምህርቲ ይኾነና ማለት እዩ። ቆለውዕ ኣብዚ ዕድመ እዚ ስለምንታይ እዮም ካብ ገዝኦም ዝሃድሙ? እዚ ንባዕሉ ዓብ ሕቶ እዩ። መኣስ እዩ ሓደ ቆልዓ ከምኡ ዝገብር እንድሕር ኢልና ምኽንያታት ኣሎ ብሓፂሩ። ኣብቲ ገዛ ሰላም እንድሕር ዘየለ፣ ወይ ስትረስ እንድሕር በዚሕዎ፣ ወይ እቲኦም ስድራ ቤት ያ እንድሕር በርቲዖሞ ማለት ስኒ፣ ኣተዓባብያ ከምዚ ክብድ ዝበለ እንድሕር ኮይኑ፣ ብሕልፊ ኣብዚ ዓዲ ከቢድ እዩ ንቆልዓ ከምኡ ክትሕዞ። ብርከ ያ ከም ናይ ዓድና ኣይኮነን ብሓፂሩ። ኣብ ዓድና እቲ ቆልዓ ዝያዳ እዩ ዝሰምዓካ። እዚ ንባዕሉ ስኒ ነቲ ሕብረተሰብና ያ ትምህርቲ ይኾነና ምሽ ኣለኩም። ውሑድ ኣይኮኑን ከምኡ ከማን ዝሃድሙ ካብ ገዝኦም ወዲ 12፣ እዚ እኳ ማራ ንኢሱ ሓቂ ሓየሽ፣ ግን ካብ 10 ከማን ኣለዉ። ካብ ያ ከባቢ 10 ጀሚሮም፣ መብዛሕትኡ ግን 14፣ 15 ገለ ከባቢ እዮም ዝሃድሙ እዩ ዝበሃል ብስታቲስቲክስ ወይ ካብኡ ከማን ዝዓበዩ። ስለዚ እዚ ንባዕሉ ኣብ ከምኡ ከዓኒ ያ ክንጥንቀቕ ወይ ፕሪቨንቲቭ ማለት እዩ። ከምኡ እንድሕር ኣለና ዘይሰምዓና ቆልዓ እንድሕር ኣሎ፣ ያ ኣብ ክንዲ ብሓይሊ፣ ያ ምስቲኦም ዝሕግዙኻ ኣካላት ምስኦም ኮንካ ክትዛረብ ወይ ዝኾነ ካልእ ኣገባብ፣ ቀስ ኢልካ ርግእ ኢልካ ክትዛረብ ይሓይሽ ይብል ኣነ መስለኒ። ብርከ ብዘይ ምኽንያት ኣይኮነን ሓደ ቆልዓ ክስታይ ከምኡ ዝገብር ብሓፂሩ። ያ ውሑድ ከ ኣይኮነን ኣብ ኣውሮጳ ከምዚኢታት ዝረኣይ። ያ ስለዚ ኣነ ንባዕለይ ገሪምኒ እዩ። እዚ ናይ ጳውሎስ ምስ ሰማዕና ኢና ናይ ሰሚዕና ናይዚ ቆልዓ ድሮ ሰለስተ ሰሙን ገለ ጠፊኡ ነይሩ። ብኸምኡ ከዓ ገሚተ ነይረ፣ ምናልባት ናይ ፋሚሊ ጉዳዩ ክሳብ ክንዲዚ ብዙሕ ዘይሰማዕና፣ ከምኡ ግምት ነይርኒ ብሓፂሩ በቲ ዕድሚኡ ከዓኒ ከምኡ ከዓ ኮይኑ ፀኒሑ። መቸም ምስ ሓንቲ መሓዛይ ከማን ኣብዚ ናይ ጳውሎስ ግሩፕ ዘለና ከምኡ ይብላ ነይረ፣ ናይዚኦም እኳ ከምኡ እዩ ዝመስል ይብል ነይረ። መቸም ናይ ጳውሎስ ከዓ ሓንቲ ግሩፕ ኣላትና፣ እንድሕር ደሊኹም ኣብኡ ክትሳተፉ ትኽእሉ ኢኹም። ሓንቲ ጀርመናውያን ጥራይ ዘለውዋ ኣለዋ፣ ወይ ምስ ጀርመናውያን ኣለና፣ ኣብ ክልቲኡ ኢና ዘለና ገሌና። ሓንቲ ከዓኒ ኩላትና ስለ ጀርመን ዘይንዛረብ ናይ ብትግርኛ ከዓ ሓንቲ ግሩፕ ኣላትና። እንታይ ማለትስኒ እንታይ ኢና ክንገብር ዘለና እንድሕር ኢልና፣ እቲኦም ጀርመናውያን ክሳብ ሎሚ በቃ ኣብዚ ከተማ ዶ ክንደሊ፣ ኣብዚ ዶ ክንደሊ ኢሎም፣ ያ መደብ የውፅኡ ኣለዉ። ነዚ ቀዳመ ሰንበት ከማን መደብ ኣሎ። ምናልባት ክትሳተፉ እንድሕር ደሊኹም ኣበዩ እንታዩ ክትብሉ እንድሕር ኮንኩም፣ ኣብቲ ታሕቲ ኮመንት ሕደጉልና ወይ ኣብቲ ግሩፕ ምሳና ተሳተፉ ክንብለኩም ንደሊ። ዝያዳ ከዓ ሽዑኡ ኣብኡ ትሰምዕዎ። ኣብዚ እዋን እዚ ወላ ሓደ ሓድሽ የለን። ስለዚ ክስታይ ሓደ ክንብል ኣይንኽእልን ኢና። እቲ ካልእ ክሳብ ሕጂ ዝነበረ ሰሚዕኹምዎ ኢኹም። ኣብዚኣ ሰዓት እዚኣ ግን ሓድሽ ነገር የለን። ስፐርከ ኣብ ቲክቶክ ከማን ገሊኡ ሰብ ፅሒፍለይ እንታይ ደኣ ሱቕ ኢልኩም፣ እንታይ ደኣ ረሲዕኩሞ፣ ማለት ወላ ሓደ የለን ከምዚ ትርእይዎ ዘለኹም ኣብ ሜድያ ከማን። ኣብዚኣ ኣብ እግሪ መገዲ ከዓ ኣነ መሊሰ ክደግመልኩም ይደሊ። ነቲኦም ስድራ ቤት ብጣዕሚ እዩ ዝጎድኦም ዘሎ። ዘይከውን ያ ቪድዮታት ክንሰርሕ ወይ ኣብ ላይፍ ብዛዕባኡ ክንዛረብ ኣይደልይዎን እዮም። እዚኣ ከዓ ሪስፔክት ንግበሮ። ብኸምኡ ኢና ከማን ሕጂ ናይዚ መሊስና ናይዚ ንብገሰሉ ዘለና ኣብ ላይፍ ወፂና ገለ ብዙሕ ኣይንዛረብን ኢና። ግን መሊስና ክንደግመልኩም ንደሊ። ኣብዚ እግሪ መገደይ ማለት እዩ ኤክስትራ ላይፍ ከይወፀና ናቱ ጥራይ ምሳና ክትሳተፉ እንድሕር ደሊኹም ክትሳተፉ ትኽእሉ ኢኹም። ወይ ድማ ያ እቲ ፍላያ ከዓኒ ኣለኩም ኣብዚ ካልእ ፍላያ ከማን ኣለና። ክስታይ ሼር ንብሎ ኣብቲ ግሩፕ ሓድሽ ፍላያ ኣለና። ኣብኡ ኣብ ዘዘለናዮ ክንጥንቅዖ ንኽእል ኢና። ኣብ ዘዘለናዮ ከዓኒ ዓይንና ከፊትና ያ ንንቀሳቐስ። መን ይፈልጥ ጽቡቕ ይስምዓና ክኸውን ኣምላኽ። እቲ ግዜ ነዊሕና ኣሎ ንኹላትና ፍሉጥ እዩ። ግን ያ ተስፋ ዘይምቑራጽ። ስለዚ ብኸምኡ ኢና እቲ ግሩፕ ፈጢርናዮ። ነዚኦም ጀርመናውያን ብጣዕሚ ኣድኒቐዮም ዘለኹ። ከባቢ 60 ኢና መስለኒ ብቲኣ ግሩፕ ወይ 70 ከባቢ። ሶ ብጣዕሚ እዮም ተገዲሶም ዝፍትኑ ዘለዉ፣ ይፍትኑ ኣለዉ ብሓፂሩ። ሶ ንሕና ከማን ምስኦም ጆይን ክንገብር ንኽእል ኢና። ደስ ምስ በለኒ። Thank you። ኣብ ቀጻሊ የራኽበና። ሰሰናዩ ትምንየልኩም። ባይ።